እግዚአብሔር ሰመስገነ ይሁን ነዝም አንተ ዝዝገበረ አምላክ ስሙ ይባረክ ሃሌሉያ ደጊሙ ከራህበና ዝፈተው አምላክ ደጊሙ በአና ብድሁማት ባሮቱ ከኸብረን ከልገልን ዝፈተው አምላክ ሃሌሉያ ስሙ ይባረክ ሃሌሉያ በመህረቱን በጸጋውን ደግፉክ ሰባብ ዝማዓልት ዝዘብጻሐና አምላክ ሃሌሉያ ነፍስና በብዙህ ነገር እንኳን ተተሐለለት በብዙህ ነገር እንኳን ተደኸመት ሃሌሉያ ነገር ግን ጸጋ እግዚአብሔር ኃይል እግዚአብሔር አብልዕሌና ስለዝሆነ ሃሌሉያ ሕጁን ሃሌሉያ ደግፉን ረዲዩን ሰባብ ዚ አብጽሕና ይሞስሙ ይኽበር ሃሌሉያ መህረቱ አይተወድአን ሃሌሉያ እትን ረዲኤትና አብ ሰማያት አብ ደመናታት ተወጥሐ አምላክ ሃሌሉያ ዝመስሎ የለን ሃሌሉያ ንዑኡ ዝመስል የለን ሃሌሉያ ንዑኡ ዝወዳደር ወለ ሓደ አምላኽ የለን ሃሌሉያ ንሱ ናይ ኣማልኽቲ ኣምላኽ እዩ ንሱ ናይ ነገስታት ንጉስ እዩ ንሱ ሃሌሉያ ናይ ሓያላት ሓያል እዩ ሃሌሉያ ሕጂ ድማ ብምሕረት እግዚኣብሔር ሃሌሉያ ምሕረቱ እናስተንተና ምሕረቱ ኣብዚ ከም ዝበፃሕና እናተረዳእና ሃሌሉያ ንእግዚኣብሔር ከነምልኾ ኢና ሃሌሉያ ንእግዚኣብሔር ክንዝምረሉ ኢና ሃሌሉያ ርኻት ዓንጊለ መከራ ይርስዕ
محرتك يوها محرتك يوها
Day. How can they?
سم زلوا إغزابير يمسكن أبلع له كل سم سيار أسكن يقول إغزابير يمسكن رأس زخون يسوع كريستوس هاليلويا ناتو بمخانا نحقوس كبرنا سميون هاليلويا ويتهي باركو